ኣብ ዓለም ለኻዊ ደረጃ ካብቶም ብዙሓት ተጠቀምቲ ዘለዎም ዓይነታት መስተ ሓደ ቡን እዩ። ቡን ኣብ ዝኾነት ሃገር እንተኸይድና ተጠቀምቲ ክንረክብ ንኽእል ኢና። ኣብ ሃገርና ድማ ቡን ኣካል ናይ ዕለታዊ ህይወትና ምዃኑ ዝፍለጥ እዩ። ምስ ኣዕሩኽትና ክንራኸብ ከለና እንሰትዮ ቡን እዩ። ስጋዊ ደሞ ክቕበሉ ከለዉ ዝሰትይዎ ቡን እዩ። ጎረበት ንዘለዎም ፀገም ንምፍታሕ ክራኸቡ ከለዉ እውን ቀዳምነት ዝቐርብ ቡን እዩ። በዚ ምኽንያት ድማ መብዛሕትኡ ኣብ ሃገርና ቡን ይስተ እንተበልና ምግናን ኣይክኸውንን እዩ። እንተኾነ ግን ካብ ዓቕን ንላዕሊ ቡን ምጥቃም ኣብ ጥዕናና ልዑል ጉድኣት ከስዕብ ይኽእል እዩ። ኣብ ናይ ሎሚ ቪድዮና ድማ ካብ ዓቕን ንላዕሊ ቡን ንጥቀም ከም ዘለና ዘርዩና 5 ቀንዲ ምልክታት ክንርኢ ኢና። ክሳብ መወዳእታ ቪድዮና ሓቢርኩምና ጽንሑ። ንቻናልና ሓድሽ እንተኾንኩም ድማ ሰብስክራይብ ምግባር ኣይትረስዑ። ሓሳብ ሪቶ ወይ ሕቶ እንተሃልኩም ድማ ኣብ ሳጹን ሪቶታትና ክትስፍሩልና ትኽእሉ ኢኹም። ሕጂ ብቐጥታ ናብቲ ቪድዮና ንኸይድ። ልዑል ምጥቃም ቡን ከም ዘለና ዘርኤና እቲ ቀዳማይ ምልክት ስእነት ድቃስ እዩ። ካብ ዓቐን ንላዕሊ ቡን ምጥቃም ንነዊሕ ሰዓታት ዝጸንሕ ሞለኪል ኣዶኒስን ከም ዝጎድል ይገብር። ኣዶኒስን ኣብ ኣካላትና ዝርከብ መልእኽቲ ዘመሓላልፍ ሞለኪል እዩ። እዚ ሞለኪል ድማ ቀንዲ ተግባሩ ኣካላትና እኹል ዕረፍቲ ንኽረክብ መልእኽትታት ብምሃብን ስምዒት ድቃስ ንኽስምዐና ምግባርን እዩ። እዚ ሞለኪል ምስ ሜላቶኒን ብምውሓድ ሙሉእ መዓልቲ ብድኻም ዝወዓለ ኣካላትና ዕረፍቲ ንክረክብን ንኽረጋጋእን ይገብር። ቡን ብተደጋጋሚ እንተሰቲናን ካብ ዓቐን ንላዕሊ ንጥቀም እንተኾይንናን ኣዶኒስን ዝተባሃለ እዚ ሞለኪል ካብ ኣካላትና እናጠፍአ ይኸይድ። ኣዶኒስን ኣብ ኣካላትና ጠፊኡ ማለት ድማ ኣብ እንደልዮ ሰዓት ድቃስ ኣይመጸናን። እኹል ድቃስ እውን ኣይንረክብን። እኹል ድቃስ ዘይምርካብ ድማ ብዙሓት ሳዕቤናት ጥዕና ሒዙ ይመጽእ። ቀዳማይ ዓቕሚ ምክልኻል ሕማምናትና እናነከየ ይመጽእ። ንጥዕናና ኣስጋእቲ ዝበሃሉ ዝተፈላለየ ዓይነታት ሕማማት እውን ብቐሊሉ ኣብ ልዕሌና ንኽፍጠሩ ይገብር። ናይ ምሕሳብ፣ ምግምጋም፣ ምዝከር ዓቕምና እውን እናወረደ ይመጽእ። ብተደጋጋሚ ድቃስ እንተኣሸጊርና ንነዊሕ ሰዓታት ድማ ቡን ደጋጊምና እንተሰቲና ብዝተኸኣለና መጠን ንሰትዮ ዓቐን ቡን ክነጉድል ኣለና። ኣብ መዓልቲ ካብ ሓደ ፍንጃል ንላዕሊ እንተዘይንሰቲ ይምከር። ነዚ ምግባር እንተዘይኽኢልና ግን ኣብ ነፍሰ ወከፍ መዓልቲ ድቃስና እናሰኣና ንጥዕናና እውን በቲ ዝኣክል እናተጎድአ ይኸይድ። እቲ ካልእ ካብ ዓቐን ንላዕሊ ቡን ንሰተ ከም ዘለና ዘርኢ ምልክት ካብ ዓቐን ንላዕሊ ዝኾነ ምትሓት ልቢ እዩ። ቡን ብበዝሒ ክንሰቲ ከለና ካፊን ዝተባሃለ ንጥረ ነገር ኣብ ደምና ይበዝሕ። እዚ ድማ ንማእኸላይ ስርዓት ነርቭ ብምንቕራሕ ምፍራይ ሆርሞን ኣድሬናሊን ክውስኽ ይኽእል እዩ። ኣድሬናሊን ዝተባሃለ ሆርሞን ድማ ኣብ ኣካላትና ዝፈሪ ክንድንገጽ፣ ክንፈርሕ ወይ እውን ዘይተጸበናዮ ነገር ኣብ ህይወትና ክፍጠር ከሎ እዩ እሞ ድማ ኣብ ዘየድሊ ሰዓት ኣብ ውሽጢ ኣካላትና ኣድሬናሊን ብልዑል ደረጃ ንኽፈሪ ካብ ዝገብሩ ነገራት ሓደ ቡን እዩ። ኣድሬናሊን ኣብ ኣካላትና ብልዑል ደረጃ ፈርዩ ማለት ድማ ምትሓት ልቢ እውን በቲ ዝኣክል እናወሰኸ ይኸይድ። ልብና ካብ ዓቐን ንላዕሊ እንተወቂዑ ድማ ጥዕና ልብና እናተጎድአ ይኸይድ። ድሕሪ ግዜ ድማ ንሕማም ልቢ ናይ ምቅላዕ ዕድልና ሰፊሕ ይኸውን። ልብና ካብ ዓቐን ንላዕሊ እንተወቂዑ ብዝተኸኣለና መጠን ንሰትዮ ዓቐን ቡን ክነጉድል ኣለና። እንተኽኢልና ድማ ሙሉእ ብሙሉእ ቡን ምስታይ እንተኣቋረፅናዮ ይምከር። ልዑል ጭንቀትን ስምዒት ምዝንባዕ እውን ምስ ምጥቃም ቡን ተተሓሒዙ ክመጽእ ይኽእል እዩ። ናይ ጭንቀትን ምዝንባዕን ቀንዲ ምኽንያት ኮርቲሶል ዝተባሃለ ንጥረ ነገር እዩ። ኮርቲሶል ዝተባሃለ ንጥረ ነገር ድማ ብልዑል ደረጃ ንኽፈሪ ካብ ዝገብሩ ነገራት ሓደ ቡን እዩ። ቡን ብተደጋጋሚ እንተሰቲና ካብ ዓቐን ንላዕሊ ንጥቀም እንተኾይንናን ኣብ ኣካላትና ዝፍጠር ዓቐን ሆርሞን ኮርቲሶል እናዓበየ ይኸይድ። እዚ ድማ ጎኒ ንጎኒ ንጥዕናና እናጎድኦ ይኸይድ። ኣብ ልዕሊ ጭንቀትን ድብርትን ውሽጢ እውን ንኽንኣቱ ይገብረና። ስምዒት ጭንቀትን ድብርትን ኣብ ነፍሲ ወከፍ መዓልቲ እተተኣናግዱ ሰባት ብዝተኸኣለኩም መጠን ምጥቃም ቡንኩም ኣብ ትሕቲ ቁፅጥር ንምግባር ክትፍትኑ ኣለኩም። ነገራት እንተዘይተስተኻኺሎም ድማ ሙሉእ ብሙሉእ ቡን ምግዳፍ እውን ካልእ ፍታሕ እዩ። ሕማም ርእሲ ክጅምረና ከሎ መብዛሕትኤና ቡን ምስታይ ነቲ ሕማም ክነህድኦ ንፍትን ንኸውን። እንተኾነ ግን ምኽንያቱ እቲ ሕማም ርእሲ እንታይ እዩ ኢልና ተመሊስና ኣይንርእን። እቲ ቀንዲ ምኽንያት ሕማም ርእሲ ቡን ናይ ምዃኑ ዕድል ኣለዎ። ቡን ኣብ ውሽጢ ኣካላትና ብፍላይ ኣብ ደምና ብልዑል ደረጃ ነዊሕ ሰዓታት ዝጸንሕ እንተኾይኑ ደምና በቲ ዝድለ ደረጃ ናብ ሓንጎልና ክኸይድ ኣይኽእልን እዩ። እዚ ድማ ሕማም ርእሲ ንኽፍጠር ይገብር። በዚ ምኽንያት ድማ ቡን ንሕማም ርእሲ ካብ ምስታይ ንላዕሊ ሙሉእ ብሙሉእ ምግዳፍ ነቲ ሕማም ርእሲ ብቐሊሉ ከም ዝከኣል ክንነግረኩም ንደሊ።
ልዑል ዓቐን ዘለዎ ቡን ዝጥቀሙ ሰባት ጸቕጢ ደም ኣብ ልዕሊኦም ክረኣዮም ይኽእሉ እዮም። ነዚ ድማ እቲ ቀንዲ ምኽንያት ካፌን ዝተባህለ ንጥረ ነገር ኣብ ደምና ብልዑል ደረጃ ዝህሉ እንተኾይኑ ንቧንቧታት ደም ናይ ምጽባብ ዕድል ኣለዎ። ቧንቧታት ደም እናጠበበ ክኸይድ ከሎ ድማ ኦክሲጅንን ዝተፈላለዩ ንጥረ ነገራትን ሒዙ ዝዛወር ደም ካብ ሓደ ቦታ ናብቲ ካልእ ቦታ ናይ ምውሳድ ዓቕሙ እናነከየ ይመጽእ። እዚ ድማ ጸቕጢ ደም ኣብ ኣካላትና ንኽፍጠር ይገብር። መብዛሕትኡ ግዜ ንኽኢላታት ሕክምና ክተማኽሩ ከለኹም ጸቕጢ ደም ዘለዎም ሰባት ብዝተኸኣሎም መጠን ቡን ከጉድሉ ይንገሮም። እዚ ድማ ቡን ኣብ ኣካላትና ምስ ዘብጽሖ ጽልዋ ብቐጥታ ዝተኣሳሰረ እዩ። እንተኾነ ግን ጸቕጢ ደም ከይተፈጠረ ከሎ ቡን ምቁራጽ ወይ ድማ ንሰትዮ ዓቐን ቡን ክነጉድል ንኽእል ኢና። ጸቕጢ ደም ኣብ ኣካላትና ብልዑል ደረጃ እናወሰኸ ክመጽእ ከሎ ድማ ከም ሕማም ርእስን ምዝዋርን ዝኣመሰሉ ምልክታት ኣብ ልዕሊና ክንርኢ ንኽእል ኢና። በዚ ሰዓት ድማ ብቕልጡፍ ናብቲ ቦታ ሕክምና ብምምራሕ ርእስና ክንርአን ክንምርመርን ይግባአና። እቲ ናይ መወዳእታን ካልእን ቡን ካብ ዓቐን ንላዕሊ ንጥቀም ከም ዘለና ዘርኢ ምልክት ቡን ምስ ሰተና ዝስምዓና ስምዒት ድኻም እዩ። ቡን ብተፈጥሩ ድኻም ኣየስዕብን እዩ። ካብኡ ንላዕሊ ድኻም ብምጥፋእ ኣካላትና ዝነቕሐን ንስራሕ ድሉው ዝኾነን ንክኸውን ይገብር። እንተኾነ ግን ቡን ካብ ዓቐን ንላዕሊ እንተተጠቒምናዮ ኣብ ውሽጢ ኣካላትና ዘለዉ ዝተፈላለዩ ሆርሞናት እናተጎድኡ ይኸዱ። እዚኣቶም ንኣካላትና መልእኽቲ ዘመሓላልፉ ሆርሞናት እናተጎድኡ ክኸይድ ከለዉ ድማ ሓንጎልና ተጸራረ መልእኽትታት ክቕበል ይኽእል እዩ። እዚ ድማ ብቐጥታ ድኻም ኣብ ዘይተሰምዐና እውን ደኺምና ንኽንርአ ይገብረና። ነቶም ኣብ ላዕሊ ዘልዐልናዮም ቀንዲ ምልክታት እንተተረኣይኩ ቡን ትጥቀሙ ሰባት ድማ ቀጢለ ዝነግረኩም ቀንዲ መንገድታት ብምኽታል ጥዕናኹም ክተመሓይሹ ትኽእሉ ኢኹም። ኣብ መዓልቲ ካብ ሓደ ፍንጃን ንላዕሊ ቡን ዘይምስታይ፣ ምግቢ ምስ በልዓኹም እንተወሓደ ድሕሪ 1 ሰዓት ቡን ምጥቃም፣ ነዞም ክልተ ፍትሓት ተጠቒምኩም ሕጂ እውን ጥዕናኹም እንተዘይተመሓይሹ ግን ቡን ሙሉእ ብምሉእ ናይ ምግዳፍ ግዴታ ውሽጢ ተኣትዉ። እምበኣርከስ ክቡራት ተኸታተልትና ንሎሚ ዝሰራሕኽዎ ቪድዮ እዚ ይመስል ነይሩ። ክሳብ መወዳእታ ሓቢርኩም ስለ ዝጸናሕኹም ኣዝየ የመስግን። ካብዚ ትምህርቲ ሓድሽ ነገር እንድሕር ረኺብኩም ቻናልና ሰብስክራይብ ምግባር ከይትርስዑ። ብኻሊእ ተመሳሳሊ ትሕዝቶ ክሳዕ ንራኸብ ሰላም።